ዝኸበርኩም ዕዱማት ኣጋይሽ፣ ዝኸበርኩምን ዝኸበርክንን፣ ኣብ ቀረባ ተጀሚሩ ዘሎ ሰላም ምስ ሃገረ ኤርትራ ከም ንድግፍ ኣብ ዝሓለፉ መድረኻትና ብዓበይቲ ድሙቓትን ሰልፍታት ገሊጽና ኢና። ጉዕዞ ሰላም ብስርዓት ክፍጸምን ሕዚ እውን ብወገንና ድልዋት ኢና። ምድላውና እውን እናቐጸልና ንርከብ። ሕሉፍ ታሪኽ ዓጺና ወይ ክጸንሕ ጌርና፣ ሕሳብ ምውራድ ገዲፍና፣ እንተደሊና እውን ንኻልእ ግዜ ኣጽኒሕና፣ ነዚ ሓድሽ ምዕራፍ ሰላም ክነሳልጦ ኣለና። እንታይ ዘረቡ እዩ? እንታይ እዮም ዝብሉ ዘለዉ እዞም በዓል? በዓል ልቦም ጠዋይ፣ መንገዶም ጥውይዋይ። ዋ፣ ናይ ሓሳብ ምውራድ ተሃሊኩም ደኣ በየናይ መንገዲ ኢኹም ንሰላም ትድግፉ ወይ ከም ደለይቲ ሰላም ኮንኩም ክትቀርቡ? እቲ ምውራድሲ ንሕጂ ንኹስዐ ይጽንሓልና ክሳብ ትንፋስ ንረክብ። ደሓር ግን ኣብ መጻኢ ከምቲ ናይ ቀደም ናይ ምዕራባውያን ጎይቶት ተረኸብና ናብ ናይ ምውራድ መደብና ክንምለስ ድዩ ዘሎ እቲ ዘረባ? ወይ ጉድ! ከምዚ ዓይነት ዘረባ ኣሎ ድዩ? እዚ ኩሉ ልዕሊ 90 ሚልዮን ህዝቢ ኢትዮጵያ ሒዝካ፣ ቢልዮናት ዶላራት ሓገዝ ረድኤት እናተቐበልካ፣ ብፈረንጂ ኣዮኻ እናተባሃልካ፣ ንኤርትራ ወሪርካ ከተንበርክኾ ዘይከኣልካ ህዝቢ ኤርትራስ፣ ከተልግሶ ዘይከኣልካ መንግስትስ፣ ሕጂ ጌም ኦቨር ምስ ተባሃልካ፣ ካብ ስልጣን 4 ኪሎ ምስ ተገለፍካ፣ ኣብታ ክልል ትግራይ መቐለ ምስ ተሓጸርካ፣ ከም ገባርን ሓዳግን ኮንካ ክትቀርብ ምፍታንስ ምስ ምንታይ ይቑጸር? ድሕሪ ነጻነት ኤርትራ እውን እኮ ሰላም ኣብ መንጎ ኤርትራን ኢትዮጵያ ምስ ሰፈነ፣ ቁስልኹም ኣይትሕኸኹ ኢኹም ኢልኩም። ደሓር ግን ወራር ከፊትኩም፣ ውግእ ኣዊጅኩም፣ ባዕልኹም ሓሒኽኩሞ ነቲ ቁስሊ። ሕጂ ኸኣ ኣብ መንጎ ኤርትራን ኢትዮጵያን ዳግማይ ሰላም ኣብ ዝሰፈነሉ ግዜ፣ እቲ ወራር ንሕጂ ይጽናሓልና፣ ንመጻኢ ተደሊና ንመለሶ ዝብል ዘረባ ትዛረቡ ኣለኹም። እቲ ፍልልይ ካብቲ ናይ ዝሓለፈ ግን፣ ሕጂ ኣብ እዋን ዕራርቦትኩም ኣብ ኣደባባይ ወጺኹም ብጋህዲ ጌርኩሞ እቲ እኩይ ሓሳባትኩም። እዚ ናይ ወያነ ዘረባ ከም ናይ ትነፍስ ዘላ ባላንቺና ዘረባ ጥራሕ ንውሰድ። ባላንቺናሲ ትነፋሕ፣ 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 ሽዑ ከሎ ምስ ፈነኸ ጥውይ እናበለ ድምጺ ኣውጺኣ ኣብ መወዳእታ ዘፍ ትብል። እዚ ናይ ወያነ ከኣ ከምኡ እዩ። ብግዜ ቡሽን ኦባማን ብማእለያ ዘይብሉ ሓገዝ፣ ብረድኤት ድዩ፣ ብዲፕሎማሲ ድዩ፣ ብፖለቲካዊ ድዩ፣ ብወተሃደራዊ ድዩ ዝተነፍሓቶ፣ ንኩሉ ሻዕ ከምኡ ኢላ ትቕጽል እዩ ዝመስላ ነይሩ። እቲ ክውንነት ግን እታ ትንፋስ ተቖሪጻ እያ። የለን፣ ጌም ኦቨር እያ ተባሂላ። ኣብቲ ኣብ መንጎ ኤርትራን ኢትዮጵያን ዝተገበረ ናይ ሓባራዊ ኣዋጅ ሰላምን ምሕዝነትን ከኣ ነቲ ናይ ኩነተ ኲናት ግዜ ኣኸቲሙ እዩ ዝብል። ክልቲኤን ሃገራት ንነባሪ ሰላም እየን ዝሰርሓ ዘለዋ፣ ንናይ ኩስዒ ሰላም ኣይኮነን። ክልቲኤን ሃገራት ከኣ ነዚ ተረኺቡ ዘሎ ሃዋሁ ሰላም ንኽዕቅባ፣ ንነባሪ ሰላም ህዝብታተን ከም ብሌን ዓይነን ክሕልዋ ግዴታ ከም ዘለወን፣ ንዝኾነ ነዚ ተበጺሑ ዘሎ ሃዋሁ ሰላም ናይ ክልቲኤን ሃገራትን ህዝብታትን ክዕንቅፍ ወይ ክዘርግ ዝፍትን ሸለልን ቦታ ክህባ ከም ዘይብለን ዝብሉ ውሑዳት ኣይኮኑን። ባዕሎም እውን ክልቲኦም መራሕቲ ሃገራት ንዓንቀፍቲ ከም ዘይናሕስዩ ኣብ ሕሉፍ ኣጋጣሚ ሓቢሮም እዮም። ገበርቲ እከይን ዝኸሰሩን በዚ ናይ ኤርትራን ኢትዮጵያን ተፈጢሩ ዘሎ ሰላም ድቃስ ክስእኑ ንቡር እዩ። በቲ ኣብ ልዕሊ ህዝቢ ኢትዮጵያን ኤርትራን ዝፈጸምዎ ከቢድ ገበን ክሽቑረሩን ናይ ጭንቀት ራዕድን ዘረባታት ክዛረቡ ንቡር እዩ። ኣብ ግዜ ወያነ ከቢድ ገበናት ኣብ ልዕሊ ኢትዮጵያውያን ኣብ ክልል ሶማል ዝፈጸመ ዝንገረሉ ፕረዚደንት ናይ ክልል ሶማል ዝነበረ ኣብዲ ኢለ ለንቀነ ተኣሲሩ ኣብ ትሕቲ ቀይዲ እውን ይርከብ። ብግዜ ወያነ ክንደይ ተንኮልን ሽርሕን ኣብ ልዕሊ ኤርትራን ኤርትራውያን ዝፍሕር ዝነበረ ከም ናይ መለስ የማናይ ኢድ ዝፍለጥ ዝበሃል ኣቶ በረኸት ስምኦን ለንቀነ ካብ ማእከላይ ኮሚተ ብኣዴን ተኣጊዱ። እቲ ምኽንያት መእገዲኡ ኸኣ ኣብ ሓንቲ ኮርፖሬሽን ብምጥፍፋእ እዩ ተባሂሉ። በረኸት ስምኦን ግን ነዚ ነጺጉ ብሰንኪ ዘረባ ናይ ፕረዚደንት ኤርትራ እየ ተኣጊደ ኢሉ። ቀዳማይ ሚኒስትር ነበር ሃይለማርያም ደሳለኝ ኣብ ኤርትራ ምስ ፕረዚደንት ኢሳያስ ዝገበሮ ዝርርብ፣ እዞም ወያነ ኣሸጊሮምና ምስ በሎ ንፕረዚደንት ኢሳያስ፣ ፕረዚደንት ኢሳያስ ኸኣ ዘይትኹስትርዎም ዝብል ምላሽ ከም ዝሃቦ እዩ ዝብል ኣቶ በረኸት ስምኦን። ብኸምኡ እየ ኸኣ ተኣጊደ እዩ ዝብል። ኣብዚ ሕጂ እዋን ብፕረዚደንት ኢሳያስ ዝደለዮ ኢና ንምራሕ እዩ ኢሉ ብሕጽር ዝበለ። በቃ ኣብ ክንዲ ኣብ ዝፈጸሞ ጌጋታት ዘድህብ፣ ፕራይም ሚኒስተር ከምዚ ኢልዎ፣ ሽዑ ፕረዚደንት ከምዚ ኢሉ፣ እቲ ባ እቲ ዶ ከምኡ ዝበሃል የለን ሕጂ። ጌም ኦቨር። በግልጽ ለመናገር አቶ ኃይለማርያም ሄዶ በነበረ ጊዜ ከኢሳያስ አፈወርቂ ጋር ተገናኝቶ ህወሓትና ነባሮቹ አስቸገሩን ብሎ ነግሮታል። ለምን አትጠራርጓቸውም የሚል ነገር ነግሮታል። ፕሬዚዳንት ኢሳያስ እንደተናገረው ሰምቻለሁ። የአማራ ክልል መሪዎችም ሄደው ነበር። ሶ ለእኔ እነዚህን ዶቶች ማያያዝ አይከብደኝም። ለማንኛውም ግን የብአዴን አመራሮች ምክንያት የላቸውም፣ በሁሉም መንገድ ምክንያት የላቸውም። አሁን የገባኝ ነገር የኤርትራው መሪ ባሰቡት መንገድ እየሄዱ ነው ያሉት። ለማንኛውም እስኪ ያዝልቅላቸው። ገና ገና ዝቐበል እዩ ኣሎ ብድሕሪት። ሕጂ ዝሓይሽ ህጉም፣ ሕጂ ዝሓይሽ፣ ሕጂ ዝሓይሽ፣ ውይ፣ ውይ፣ ሕጂ ዝሓይሽ።